ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ ኣብ ዘዘለኹሞ ሰላምታና ይብጻሕኩም። ብሳትላይት ኢንተርነትን ሓጺር ማዕበልን እትከታተሉና ክቡራት ሰማዕቲ፣ ሎሚ ረቡዕ 5 ሰነ 2019 እዩ። ኣብ ናይ ሰዓት እዚ ፈነወና ሰሙናውያን መደባት ዓለም ከመይ ኣሎን ጠጥዕሙን ከነእንግደኩም ኢና። ቅድሚኡ ግና ዜና። ሱዳን ኤርትራውያን ስደተኛታት ኣብ ከቢድ ሻቕሎት ይርከቡ። ኬንያ ዜጋታታ ገፈፍቲ ዓሳ ምስ ሶማል ናብ ዘዋስን ክሊ ማይ ከይጽግዑ ኣጠንቂቓ። ስዑዲ ዓረብ ኣብ ዓመትን መንፈቕን 3.2 ሚልዮን ወጻእተኛታት ኣሲራ። هذه إذاعة إرنا. ናብ ዝርዝራት ዜና ምስ እንሰግር፣ ኣብ ሱዳን ከተማ ካርቱም ኣብ ሳልስቲ እዚ ድሕሪ ዝተጓሃረ ናዕቢ ብውሕዱ 32 ሰባት ድሕሪ ምቕታሎም፣ ኣብታ ከተማ ዝነብሩ ኤርትራውያን ስደተኛታት ኣብ ከቢድ ሻቕሎት ከም ዝርከቡ ሓቢሮም። ብፍላይ ኣብቲ ኤርትራውያን ብብዝሒ ዝንቀሳቐስሉ ከባቢ ድየም፣ ነቲ ኣብታ ሃገር ተኸሲቱ ዘሎ ኩነታት ብምምዝማዝ፣ ምጭዋይን ስርቅን ስደተኛታት ከይገንን ስግኣት ከም ዘለዎም ሓቢሮም። ኣብዚ እዋን እዚ ዝበዝሐ ህዝባዊ ኣገልግሎታት ተሰናኺሉ እኳ እንተሎ፣ ናብ ኣብያተ ሸቐጥ ይኹን ካልእ፣ ብፍላይ ቆልዑ በይኖም ከይንቀሳቐሱ እውን ሬድዮ ኤረና ዝተወከሰቶም ኣብ ካርቱም ዝምቕማጦም ኤርትራውያን ወለዲ ኣዘኻኺሮም። ህዝቢ ሱዳን ንኣልበሽር ድሕሪ ምፍንቃሉ፣ መንበር ሒዙ ዝርከብ ወተሃደራዊ ጉጅለ ሱዳን ስልጣኑ ናብ ሲቪላዊ ምምሕዳር ከሰጋግር ብምጥላብ ከካይዶ ብዝጸንሐ ኣድማ፣ ብ3 ሰነ ሰራዊት ብዝኸፈቶ ተኹሲ ብውሕዱ 32 ሰባት ከም ዝተቐትሉ እዩ ዝግለጽ። ድሕሪ እዚ ንመላእ ሱዳን ኣናዒቡ ዘሎ ቅትለት 32 ሰልፈኛታት፣ ወተሃደራዊ ባይቶ ሱዳን ኣብ ውሽጢ 9 ኣዋርሕ ምርጫ ክካየድ ወሲኑ ኣሎ። እቲ ወተሃደራዊ ባይቶ ኩነታት ሱዳን ክሳብ ዝረጋጋእ ብምባል፣ ንስታ 3 ዓመታት ኣብ ስልጣን ንምጽናሕ እዩ ምስ ፖለቲካውያን ሰልፍታት እታ ሃገር ኣብ ክርክር ጸኒሑ። ኬንያ ዜጋታታ ገፈፍቲ ዓሳ ምስ ሶማል ናብ ዘዋስን ክሊ ማይ ከይጽግዑ ኣጠንቂቓ። እታ ሃገር ነዚ መጠንቀቕታ ተመሓላልፍ ዘላ፣ ኬንያን ሶማልን ኣብ ዝሰሓባሉ ዘለዋ እዋን እዩ። ኣመሓዳሪ ናይቲ ምስ ሶማል ዘዋስን ዞባ ክሊ ማይ ኬንያ፣ ጆሴፍ ካኒሪ፣ ንማዕከን ዜና ኔሽን ኣብ ዝሃቦ ሓበሬታ፣ ኩሎም እቶም ኣብቲ ከባቢ ዝርከቡ ገፈፍቲ ዓሳ ተኸልኪሎም ከም ዘለዉ ኣረጋጊጹ። መንግስቲ ኬንያ እቲ ምኽንያት ብሰንኪ ጸጥታ ምዃኑ ካብ ምሕባር ሓሊፉ ዝርዝራዊ መግለጺ ኣይሃበሉን። ብሰንኪ ዋንነት ክሊ ማይ ካብ ነዊሕ እዋን ክሰሓባ ዝጸንሓ ኬንያን ሶማልያን ኣብዚ እዋን እዚ ኣብ ዲፕሎማስያውን ፖለቲካውን ምትፍናን እየን ዝርከባ። ኬንያ ኣቐዲማ ኩሉ እቲ ካብ ሶማል ዝካየድ ዝነበረ ቀጥታዊ ናይ መጓዓዝያ በረራታት ደው ኣቢላቶ እያ። ስዑዲ ዓረብ ኣብዚ ዓመትን መንፈቕን ምስ ጉዳይ ኢሚግሬሽን ብዝተሓሓዝ 3.2 ሚልዮን ወጻእተኛታት ከም ዝኣሰረት ኣገልግሎት ዜና እታ ሃገር ሓቢሩ። ብመሰረት ጸብጻብ እቲ ኣገልግሎት ዜና፣ ስዑዲ ዓረብ ድሕሪ ዘውጽኣቶ ሓድሽ ሕጊ፣ ካብ ሕዳር 2017 ኣትሒዙ 3.2 ሚልዮን ወጻእተኛታት ክትኣስር እንከላ፣ እቶም 2.5 ሚልዮን ንጉዳይ ሕጋዊ መንበሪ ዝጠሓሱ እዮም። እታ ሃገር ነቶም ፍርቂ ሚልዮን ሕግታት ዕዮ ዝጠሓሱ እዮም ክትብሎም እንከላ፣ ነቶም ዝተረፉ ልዕሊ 200,000 ድማ ብዘይ ሕጋዊ ምስጋር ዶባት ዝተታሕዙ እዮም። ብዘይካዚ፣ ኣስታት ፍርቂ ካብኣቶም ኢትዮጵያውያን ዝኾኑ 54,000 ወጻእተኛታት ብዘይ ሕጋዊ መንገዲ ናብ ስዑዲ ዓረብ ካብ ምእታው ከም ዝገተአት እቲ ጸብጻብ ይጠቅስ። ኣብ ልዕሊ እዚ፣ ኣብ ዘይሕጋዊ ምስጋር ሰባት ተዋፊሮም ዝተባህሉ ልዕሊ 3,000 ሰባት እውን ተኣሲሮም። 1,300 ካብኣቶም ዜጋታት ስዑዲ ዓረብ እዮም። ዛጊት ልዕሊ 81,000 ወጻእተኛታት ነናብ ዓዶም ክስጎጉ እንከለዉ፣ ኣስታት ፍርቂ ሚልዮን ድማ ኣብ መስርሕ ምስጓግ ኣለዉ። ናይ ማእሰርቲ ግዜኦም ዘይወድኡ 1,779 ደቂ ኣንስትዮ ዘለውኦም 10,661 ወጻእተኛታት ኣብዚ እዋን እዚ ኣብ ዝተፈላለየ ኣብያተ ማእሰርቲ ስዑዲ ዓረብ ይርከቡ። ስዑዲ ዓረብ መሰል ደቂ ሰብ፣ ብፍላይ ድማ መሰል ስደተኛታት ካብ ዘየኽብራ ሃገራት ዓለም ምስ ቀዳሞት እያ ትስራዕ። ሓድሽ ሕጊ ወጻእተኛታት እታ ሃገር ኣብ መወዳእታ 2017 ኣብ ግብሪ ካብ ዝወዓለሉ፣ ብዙሓት ኤርትራውያን ስድራ ቤታቶም ናብ ግብጽን ሱዳንን ኣስጊሮም እዮም። ዝኸበርኩም ሰማዕትና፣ ዜና ኣብዚ ፈጺምና ኣሎና። ምስ ተረፈ ትሕዝቶታትና ምክትታልኩም ክትቅጽሉ ደጊምና ንዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደብ ዓለም ከመይ ኣሎ? ንሎሚ ኣብ ሰለስተ ነጥብታት ዘተኮረ መልእኽቲ ንምሕላፍ ብሰለስተ ሃገራት ኢና ክንሓልፍ። ፈለማ ንዕደናን ሓደጋታቱን ክንርኢ ናብ ጋና፣ ካብኡ ቀጺልና ናብ ፓኪስታንን ድንገት ዝወርዳ ዘሎ መዓትን፣ ኣብ መወዳእታ ከኣ ኣብ ሰሜን ኮርያ ሰብ ክሳብ ኣበይ ዓይነት ውርደት ወሪዱ ከም ዘሎ ክንዕዘብ ኢና። ሰናይ ምክትታል። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ጋና። ኣብ ጋና ኣብ ምብራቓዊ ክፋል ሓደ ናይ ኩዕታ ማዕድን ዝተፈልየ ቦታ ኣሎ። ኣብዚ ስፍራ እዚ ኩሉ ነገርን ዕዮን ተኣልዩ፣ ጸጥ ዝበለ ኩነታት ክመጽእ ከሎ፣ ድምጽታት ኣዕዋፍን ካልኦት ንኣሽቱ ፍጥረታትን እዩ ኣንዊሑ ዝብሕት። ናውቲ ኩዕታ ንበይኖም ተዓኒዶም፣ ክዓዩ ዝደለዩ ካምፓኒታት ከኣ ፍቓድ ደልዮም ከምኡ ነዋርሕ ቀንፈዘው ክብሉ ይረኣዩ። እዚ ንኸምዚ ኩነታት ተቓሊዑ ዘሎ ቦታ ኩዕታ ማዕድን ብመንግስቲ ዝተሓዝአ መሬት እዩ። እዚ ሓቅታት እዚ ኣብ ቦትኡ ከሎ ከኣ እዩ ኣብዚ ቀረባ እዋናት መጠን ብዝሑ ዘይነዓቕ ረሳሕ ማይ ካብዚ ስፍራ እዚ ናብ ናይ ኣሕምልቲ ቦታ ፈሲሱ። እቲ ነገር ዝያዳ ከቢድን ዝኸፍአን ዝገብሮ ከኣ፣ እቲ ረሳሕ ማይ ካብ ሓንቲ ብዘይ ፍቓድ መንግስቲ ትሰርሕ ዝነበረት ንእሽቶ ሰፈር ኩዕታ ማዕድን ዝመጸ ብምዃኑ እዩ ነይሩ። ኳዓቲ ኩሉ ግዜ ንረሳሕ ማይ ዝምልከት ውዑል ክገብሩ ይግደዱ እዮም። ኣከባቢ እታ ሃገር ውሑስን ጥዕንኡ ዝሓለወን ክኸውን ዝከላኸል ኣካል እውን ኣሎ። ወርቂ ካብ ሓመድ ተፈልዩ ክጸሪ ከሎ ዝፍጠር ረሳሕ ማይ ብዙሕ ጥንቃቐ ዘድልዮ ነገር እዩ። ሓደ ሓደ ግዜ መስርሕ ምፍላይ ወርቅን ሓመድን ከቀላጥፍ ተባሂሉ ዝውሰኽ ሜርኩሪ ዝተባህለ ኬሚካል ስለ ዝውሰኽ ከኣ፣ እቲ ዝፈስስ ዘሎ ረሳሕ ማይ ዝያዳ ሓደገኛ ይኸውን ኣሎ። ኳዓቲ ውዑል ኣትዮምን ዘድሊ ጥንቃቐ እናገበሩን ካብቲ ዝዓዩሉ ቦታ ዝወጸ ረሳሕ ማይ ናብ ቦታ ኣሕምልቲ ተኻዕዩ ምፍሳሱ፣ ካብ ሸለልትነቶም ከም ዘይመጸ፣ እንታይ ደኣ መጠኑ ዓቢ ዝኾነ ዝናብ ምስ ሃረመ ዝሰዓበ ምዃኑ ይግለጽ ኣሎ። መዕቆሪ ሓጽብታት ብሰሪ ብዝሒ እቲ ዝናብ ስለ ዝተሰብሩ፣ እቲ ዘይድለ ኩነታት ብሕማቕ መልክዑ ስዒቡ። እዚ ካብ ኩዕታ ማዕድን ዝመጽእ ረሳሕ ማይ ኬሚካል እውን ዘለዎ ብምዃኑ፣ ኣብ ኣሕምልትን ካልእ ኣዝርእትን ጥራይ ዘይኮነ፣ ብዓቢኡ ኣብ እንስሳታት እውን ሓደገኛን ኣሉታውን ሳዕቤናት እዩ ዘኸትል። እዚ ኩነታት እዚ ካብቲ ንሚልዮናት ኣብ ርእሰ ከተማ ጋና፣ ኣክራ ዝርከቡ ሰባት ማይ ዘዐንግል በሪም ዝተባህለ ቀላይ ስለ ዝርከብ እውን ኣዝዩ ኣዘራራቢ ጉዳይ እዩ ኮይኑ ዘሎ። መንግስቲ ጋና ንኣሽቱ ዘይሕጋውያን ኩዕታታት ማዕድን ክተክል ካብ ዝጅምር ድሮ 2 ዓመት ኣሕሊፉ ኣሎ። ሓለዋ ማይ እታ ሃገር እውን ነገራት ብኸምዚ እንተቐጺሉ፣ ጋና ማያ ጠቕሊሉ ዘይስተ ክኸውንን ዝስተ ማይ ካብ ወጻኢ ከተምጽእ ክትግደድን እያ ይብል። ከምኡ ስለ ዝኾነ ከኣ እዩ መንግስቲ ጋና ክሳብ ወተሃደራዊ ሓይሊ እናተጠቕመን ቴክኖሎጂካዊ ቁጽጽር ወሲኹ ነዚ ነገርዚ ክከታተል ተገዲዱ ዘሎ። እዚ ቁጽጽር እዚ ግን ብዙሕ ኣድማዒ ኮይኑ ኣይተረኽበን። ሰባት ብንኣሽቱ መጠን ውልቃውን ዘይሓላፍነታውን ኩዕታታት ከካይዱ እውን ኣይከኣሉን። ብጥበብ ናብ ካልእ ሞያታት ንምስሓቦም ዝተኻየደ ጻዕሪ እውን ኣይሰርሐን። ምኽንያቱ እቲ ካብ ዕደና ዝረኽብዎ ገንዘብ ብመጠኑ ዝዓበየ ብምዃኑ። ሎሚ ኣብዚ ዘይሕጋውን ደው ክብልን ኣለዎ ዝበሃል ዘሎ ዓይነት ኩዕታ ማዕድን ክሳብ 1.1 ሚልዮን ጋናውያን ይሳተፉ ብምህላዎም፣ እቲ ጉዳይ ርቕቕ ዝበለ ፖለቲካ ከም ዘለዎ ጌርካ እዩ ዝረአ ዘሎ። መንግስቲ ነዚ ነገርዚ ፈጺምካ ምጽራይ ኣይከኣልን እዩ፣ እንታይ ደኣ መጠን ዘይሕጋውነቱ ከተጉድል ጥራይ እዩ ዝከኣል ይብል ምህላዉ እውን ነቲ ሕቶ ኣብ ሕቶ ምልክት ዘእቱ እዩ። ኣብዚ ጻዕሪ እዚ ኣህጉራዊ ማሕበረሰብ ክሳተፍን ፊናንሳዊ ደገፍ ክገብርን ይጽውዕ ምህላዉ እውን ነቲ ፖለቲካዊ ርቀት ኣሎ ዝብል ሓሳብ መሊሱ የራጉዶ። ሰባት ብውልቂ ኾነ ብዝኾነ ካልእ እኩብን ሕጋዊ ቅርጽን ይቑሙ ብዘየገድስ፣ ሕጊ ንጎኒ ጸጊዖም ብረብሓ ክግዝኡ ከለዉ ክፍጠር ዝኽእል ሓደገኛ ኩነት እንታይ ይመስል ክበሃል ከሎ፣ ክቐርብ ዝኽእል ሓደ ኣብነት እዚ ሎሚ ኣብ ጋና ኣብ ጉዳይ ዕደና ዝረአ ዘሎ ኩነታት እዩ ምባል የድፍር እዩ። ፓኪስታን። ኤድስ ከም ሓደጋ ኣብዚ ዓለም ካብ ዝቕልቀልን ሰባት ብዘሰክሕ ካብ ዝቐዝፍን ነዊሕ ዓመታት ስለ ዝወሰደን ዘላደየን፣ መጠን ሓደግኡ ብስጊንጥራዊ መንገዲ ዝጎደለን ዳርጋ ዘየለን ጌርካ ይረኣዮ። እንተኾነ እቲ ሓቂ ከምኡ ኣይኮነን። እቲ ሕማም ኣሎ። በጺሕዎ ዘይፈልጥ ከባብን ደረጃን እውን ይውስኽን ቅዝፈቱ ይቕጽልን እዩ ዘሎ። ኣብ ከምዚ ኩነታት ሎሚ ይሰቓያ ካብ ዘለዋ ሃገራት ሓንቲ ፓኪስታን እያ። በቲ ሕማም ዝተለኽፉ ዜጋታት እታ ሃገር ኣብ ከቢድ ቃልሲ ከም ዘለዉ እውን ይግለጽ። ኣብዚ ቀረባ ግዜ ኣብ ሓንቲ ንእሽቶ ከተማ መብዛሕትኦም ቆልዑ ዝኾኑ ዜጋታት ፓኪስታን ቁጽሮም 700 ብምብጻሕ ኣሰንባዲ ነገር ኮይኑ እዩ መጺኡ። ሓደ ወላዲ ጓል ዓመትን 4 ወርሕን ውላዱ ብኤችኣይቪ ተለኺፋ ከም ዘላ ምስ ተነግሮ ክኣምን ኣይከኣለን። ኣብ ፍጹም ስንባደ ኣትዩ ኸኣ ከመይ ኢላ ኤችኣይቪ ክሕዛ ይኽእል? ዳእላይኻ ትገብር ዘለኻ ዶክተር ክብል መሊሱ። እዚ ኩነታት እዚ ኣብ ሓንቲ ካብ ርእሰ ከተማ ፓኪስታን ዝኾነት ካራቺ 500 ኪሎ ሜተር ርሒቓ ኣብ እትርከብ ንእሽቶ ከተማ እዩ ተመስኪሩ። ካብ ዝሓለፈ ሚያዝያ 25 ኣትሒዙ ኤችኣይቪ ኣለዎም ካብ ዝተባህሉ 681 ዜጋታት እቶም 537 ህፃውንቲ ምዃኖም ኣዝዩ ዘሰንብድን ሓደገኛን ነገር ኮይኑ ኣሎ። ድሕሪ እዚ ዘሰንብድ ዜና እዚ ኸኣ ብዙሓት ፓኪስታናውያን ኣብ ናይ መንግስትን ውልቅን መመርመሪታት እናኸዱ ካብ ኤችኣይቪ ነጻ ድዮም ኣይኮኑን ክፈልጡ ተጓዮም። 60 ሚእታዊት ናይ ሓንቲ ከተማ በቲ ሕማም ምልካፎም ዝገርም ኮይኑ፣ እቲ ጠንቂ ዝያዳ ኩሉ ብሰሪ ካልኦት ዝተጠቕሙሉ መራፍእ ዳግም ኣብ ካልኦት ምጥቃም ዝስዕብ ምዃኑ ተፈሊጡ። ፖሊስ ዝተሓወስዎ መጽናዕትን መርመራን ምስ ተኻየደ ኸኣ፣ ናይ ከምዚ ዝዓይነቱ ጉድለት ግዳያት ቁጽሮም ክሳብ 123 በጺሑ። ንሰባት ብዘይጉድለቶም ንሕማምን ሞትን ኣቃሊዕኩም ተባሂሎም እውን ሓካይም ኣብ ትሕቲ ቀይዲ ኣትዮም። ሎሚ ብወግዒ ዝፍለጡ 163,000 ሕሙማት ኤችኣይቪ ኣለውዋ ፓኪስታን። በዚ ኩነታት ዝተሰናበደ መንግስቲ መሐከሚ ማእከላት ኣዳልዩን ንሕሙማት ብመድሃኒታት ክድግፍ ተጓዩን። ፓኪስታን 208 ሚልዮን ህዝቢ ዘለዋ ሃገር ኮይና፣ ሓደ ውልቀ ሰብ ንመዓልቲ ብትሕቲ 3 ቅርሽን 20 ሳንቲም ዶላር ይነብራ። ስለዚ ኸኣ መብዛሕትኦም ፓኪስታናውያን ንሕክምና ዝግበር ወጻኢታት ልዕሊ ዓቕሞም እዩ። ዘይፍወስ ሕክምና ኤችኣይቪ ክገብሩ እሞ ኸኣ ሎሚ ኣዝዩ ዝኸበደን ዘለዎም ነጊፎም ፈቲኖም ጠጠው ዝብልሉ ኩነታት እዩ ኮይኑ ዘሎ። ሰሜን ኮርያ። ኣብዚ ሕጂ እዋን ካብ ሰሜን ኮርያ ዝመጽእ ዘሎ ዜናታት ምእማኑ ዘጸግም እዩ። ኩሉ ነገር ተበላሽዩስ ንምስላጥ ነገራት ዘይኮነስ ነዛ ንምንባርን ብህይወት ምቕጻልን ብላዕ ምሃብ ዘገድድ ኩነታት ይመጽእ ኣሎ። ካብ ውድብ ሕቡራት ሃገራት ዝመጽእ ዘሎ ጸብጻብ የርእዮ ከም ዘሎ፣ ንመግብን ካልእ ንህይወት ዘድሊ ነገራት ንምርካብ ጉቦ ምሃብ ግዲ ኮይኑ ኣሎ ኣብ ሰሜን ኮርያ። ቁጠባ ሰሜን ኮርያ ንህዝቢ ኣብ ዘይጠቅም ነገር፣ ምስታ ኣብዚ ዓለም ዝሓየለት ትበሃል ሃገር ኣሜሪካ ብኒኩለር ኣጽዋር ክወዳደርን ክዘራረብን ከሎ፣ ኣዝዩ ወዲቑን ባይታ ዘቢጡን ንህዝቢ እታ ሃገር ንሕሰም ኣቃሊዕዎ ይርከብ። መመሊሱ ዝተረመሰ ቁጠባ ሰሜን ኮርያ ንዜጋታቱ ዝግባእ መሰረታዊ ቀረባት ክህብ ዘይምኽኣሉ ኸኣ፣ ብሰሪ እዚ ክግለጽ ዝጸንሐ ምኽንያት ብዙሕ ዝገርም ኮይኑ ኣይረኣን። እቲ ነገራት ኣብ ምምዕራይ፣ ንሃገራት ገኒሑ ኣብ ግቡእ ሰፈረን ኣብ ምምላስ ኣዝዩ ርሙስ ዝኾነ ውድብ ሕቡራት ሃገራት፣ ከም ወትሩ ኣብ ቃላቱ ጥራይ ዋሕሊሉ፣ ነፍሲ ወከፍ ኣብዚ ዓለም ዘላ ሃገር ንዜጋታታ ናይ መግቢ፣ ጥዕና፣ መጽለሊ፣ ስራሕን ምንቅስቓስን ሓርነት ዘጠቓልል መሰላት ክትህብ ትግደድ እያ ዝብል መግለጺ ይህብ። እንተኾነ፣ ለበዋ ኾነ መግለጺታት እዚ ውድብ እዚ ተሰሚዑን ኣድሚዑን ኣይፈልጥን እዩ። ከምኡ ስለ ዝኾነ ኸኣ፣ እንሆ ከም ሰሜን ኮርያ ዝኣመሰላ ሃገራት ንዜጋታተን መሰል ምርካብ መግቢ ከረጋግጻስ ይትረፍ፣ ብመንገዲ ጉቦ ከም ዝረኽብዎ ይገብራ ኣለዋ። ቁጠባ ሰሜን ኮርያ ካብ 90ታት ኣትሒዙ ክርመስን ክሩኽመሽን ስለ ዝጸንሐን፣ እቲ ንውሓት ውድቀት እውን ናብ 30 ዓመት ብምጽግዑን፣ ኣብ ልዕሊ ህዝቢ ወሪዱ ዘሎ ማህሰይቲ እዚ ኢልካ ክግለጽ ከም ዘይክእል እዩ ዝፍለጥ። ብመሰረት ካብታ ሃገር ብኸቢድ መንገዲ ሞሊቖም ቃል ምስክርነቶም ዝህቡ ዘለዉ ዜጋታት እታ ሃገር፣ ሎሚ ኣብ ሰሜን ኮርያ ዜጋታት ዋላ ንተኣሰር እናበሉ ዝሰድዎ ዘለዉ ናይ ቀበጸ ተስፋ ስጉምታት ኣዝዩ ዘሰንብድ ኮይኑ ከም ዘሎ እውን ይንገር። ኣብዚ ቀረባ ግዜ ዝተረኽበ ጸብጻብ ከም ዘመልክቶ፣ 10 ሚልዮን ካብ ህዝቢ እታ ሃገር ከቢድ ሕጽረት መግብን ውሑስ ዝስተ ማይን ኣጋጢምዎ ኣሎ። ሎም ዘበን ሕጽረት ዝናብ ስለ ዝነበረን እቲ ዝርካቡ ብኩቦን ዝርከብ ራሽን ስለ ዝወሓደን ሰባት ብጥሜት ይልለውን ይለሓሱን ኣለዉ። ኣብ ካልእ ዓለማዊ ውድድር ዘሎን ኣለኹ በሃላይ መንግስቲ ሰሜን ኮርያ ኸኣ በዚ ኩነታት እዚ ሰኸኽ ከይበለ፣ ሎሚ ብዛዕባ ሰሜን ኮርያ ኣብ ማዕከናት ዜና ዓለም ዝበሃል ዘሎ ሓሶትን ምህዞን እዩ ክብል ይምልሰሉ። እቲ ሰሜን ኮርያ ዘላቶ ሰንደልደል ዝበዝሖ ኩነታት ቁጠባ ኸኣ ብሰሪ ውድብ ሕቡራት ሃገራት ኣብ ልዕሊኣ ዘቐመጦ እገዳ ምዃኑ እውን ሰበ ስልጣን እታ ሃገር ይገልጹ። ኣሜሪካ፣ ዓለምን ሰሜን ኮርያን ኣብ ቅድሚት ሰሪዐን ዝዛረባሉ ዘለዋ ኣጀንዳ ኒኩለር እዩ። ህዝቢ ሰሜን ኮርያ ክስርዓሉ ዝደልዮ ኣውራ ርእስቲ ግን ቅጫ እዩ። ወዮ ደኣ ሓላይ ስኢኑ እምበር፣ ኣይ ካብ ሃገሩ፣ ኣይ ከም ውድብ ሕቡራት ሃገራት ዝኣመሰላ ውድባት ዓለም ኢና ዝብላ ምጉዱራት ትካላት። ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ናብቲ ቀጺሉ ተዳልዩ ዘሎ ሰሙናዊ መደብ ጠጥዕሙ ቅድሚ ምስጋርና ንምዝኻሩ ኣርስታት ዜና ከስማዕኩም። ኣብ ሱዳን ከተማ ካርቱም ኣብ ሳልስቲ እዚ ድሕሪ ዝተጓሃረ ናዕቢ ብውሕዱ 32 ሰባት ድሕሪ ምቕታሎም ኣብታ ከተማ ዝነብሩ ኤርትራውያን ስደተኛታት ኣብ ከቢድ ሻቕሎት ከም ዝርከቡ ሓቢሮም። ኬንያ ዜጋታታ ገህፍቲ ዓሳ ምስ ሶማል ናብ ዘዋስን ክሊ ማይ ከይጽግዑ ኣጠንቂቓ። እታ ሃገር ነዚ መጠንቀቕታ ተመሓላልፍ ዘላ ኬንያን ሶማልን ኣብ ዝሰሓባሉ ዘለዋ እዋን እዩ። ስዑዲ ዓረብ ኣብዚ ዓመትን መንፈቕን ምስ ጉዳይ ኢሚግሬሽንን ሕጊ ዕዮን ብዝተሓዝ 3.2 ሚልዮን ወጻእተኛታት ከም ዝኣሰረት ኣገልግሎት ዜና እታ ሃገር ሓቢሩ። እዚ ድምፂ ሬድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና፣ ከመይ ቀኒኹም? እዚ ተወትሩ ረቡዕ ዝቐርበልኩም መደብኩም መደብ ጠጥዕሙ እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበልናዮ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሳምራዊ ተኸታታሊ ዛንታ ብተስፊት ዮሃንስ፣ ምዕራፍ 2፣ ቁጽሪ 6። ከውሊ እናመረጸ ብህድኣት ይስጉም ነበረ። ነቶም ኣካለይ ዝበሎም ኣማንን ሰናይትን ግዜኡ ንዘይተወሰነ ክርሕቆም ምዃኑ ምስ ነብሱ ብበላይ ትበል ዘይተርፍ ጉዳይ ምዃኑ ደምደመ። ብደው ንብዓት ጀረብረብ ኣበለ። ኣብ ህይወት ቀዋሚ ዝበሃል ነገር ዘይምህላው እፈልጥ እኳ እንተኾነ፣ ካብዞም ብሉጻት ምፍላይ ግን ኣመና ቀልጢፍኒ እናበለ ዘገም ይብል ነበረ። ዝያዳ ኩሉ ነገር ግን እቶም ምልኣት ዝፈጥሩሉ ሰባት ንሳቶም ምዃኖም ርግጸኛ ኾነ። ከየትረፈዩ ፍትው ኣቢልዎም። ዓይኒ ንዓይኒ እናተጠማመቱ ከይፋነዎም ከምኡ ንምግባር ገና ከይፈተኖ ከሎ ዓቕሚ ወሓዶ። በቲ ምሸት ኣብ ሓደ እንዳ ሻሂ ኣተወ እሞ ሰብ ክሳብ ዘስተውዕለሉ ቁዛን ተሰርሐ። ናብቲ ኣብ ማዕጾ ዝነበረ ጽሑፍ ምልከት ነበረ። ኣብ መንጎ ሓሳቡ ዋና ትካል ውትፍ በሎ። ክእዝዝ እናተጸበየ፣ "ስምዓኒ እንዶ ክሓተካ፣ ስለምንታይ ግን ነዚ ትካልኩም ቤት ቁርሲ ኢልኩም ክትጽውዕዎ ምኽኢልኩም? ምኽንያቱሲ ኣብ ግዜ ድራር እውን እንተኾነ ትካልኩም ክፉት እዩ ዘሎ። ቤት ቁርሲ ክበሃል ዝግብኦ ንቁርሲ ጥራይ ዝተዳለወ ወይ ዝተኸፍተ ክኸውን ኣለዎ። ስለዚ ምድንጋር ከይፈጥር፣ ኣብ ዕራርቦ እውን ዘይትሰርሑ ከይመስል፣ ስም ትካልኩም ምቕያር ከድልየኩም ይመስለኒ" ምስ በለ፣ እቲ ዋና ትካል ፈለማ ከም ቁጥዕ ኢሉ እኳ እንተነበረ፣ ደሓር ግን ዕድሚኡን ሓሳባቱን ኣመዛዚኑ ኣመና ተገረመ። ዘምጽኦ ገዲፉ ኣብ ፊቱ ኮፍ በለ እሞ ዝያዳ ክኸስበሉ ደለየ። ሳምራዊ ንርእሱ ተገረመ። ምኽንያቱ ከምኡ ዓይነት ትሕትና ከርእዮ ብፍጹም ትጽቢቱ ኣይነበረን። ሳምራዊ፣ ሰብ ይስማዕ ኣይስማዕ፣ እቲ ክበሃል ኣለዎ ኢለ ዝኣመንኩሉ ግን ደርብየሎም ክኸይድ ኣለኒ በሃላይ እዩ። ከም ዝርእየካ ኣዚኻ ንቑሕ ሰብኣይ ኢኻ። ካብቲ ዝተሓተ እውን ገለ ነገር ክትመሃር ከም ትኽእል ኣሚንካ ትሕት ምባልካ ምልክት ንቕሓትካ እዩ። እዚ ድማ ብህይወት ትነብር ምህላውካ ዘረጋግጽ እዩ። ብፍጹም ተኣምር ይኣኽለኒ ዘይበሃሎ ነገር እንተሎ ፍልጠት ጥራይ እዩ። ወዲ ሰብ ክሳብ መወዳእታ ዕምሩ ተማሂሩ ክበጽሖ ዝኽእል ፍልጠት ኣዝዩ ውሑድ እዩ። ምኽንያቱ ፍልጠት ጫፍ የብሉን። መላእ ዘመንካ እናተሓጎስካ ክትነብር ዓቕሚ ንዘይብሎም ኣቦ ኩኖም። ንባዕላ እዛ ንዓይ ዝሃብካኒ ግዜ ብፍጹም ኣይክርስዓን እየ። ምስቲ ዝሃብካኒ ምቁር ግዜ ክብረት ኣርኢኻኒ። ክብረት ሃበለይ። ሕጂ ኣብ መንጎ ስራሕ ስለ ዘለኻ ከየጎናድበካ ምስ በለ ሳምራዊ፣ እቲ ዋና ትካል ከምዚ በለ፣ ወዲ ሰብ ካበይ ዘምጽኦ ይፈልጥን እናዓበየ ክኸይድ ከሎ ነቲ ምስኡ ዝዓበየ ለውሃት፣ ቅንዕና፣ ፍቕሪ፣ ሓልዮት፣ ሓወይ ሓብተይ ኣብ ሓደ ደረጃ ምስ በጽሐ የጥፍኦ። ምስኡ ዘይዓበየ ቅንኢ፣ ተንኮል፣ ሕስድና፣ ንበይነይ ምባል ኣብ ህይወቱ የተኣታቱ። ሓጎሱ ድማ ሃድም። እዚ ሓቒፍናዮ ንጓዓዝ ዘለና ውድቀትና እዩ። ንታሕቲ ይኹን ንድሕሪት ግልጽ ምባል የለን። እዛ ሒዝካያ ዘለኻ ደብዳቤ ደኣ እናንበብካ ክትደፋነቕ ስለ ዝተዓዘብኩ እኮ ኣብ መንጎ ክእዘዘካ መጽየ። ክሕግዘካ ዝኽእል ነገር እንተሎ ነጻ ኮይንካ ንገረኒ። ሓሳባትካ ወርቂ እዩ። ሒዝካዮ ክትዓቢ ድማ ኣለካ። ንዘለካ ጽቡቕ ነገር ሓደራ ኣነኣኢስካ ከይትርእዮ። ነዛ ደብዳበ ክትውስኸላ ዝጸናሕካ መስለኒ። ግን ክሳብ እታ ጽሒፍካያ ዘለኻ ከተንብበለይ እንተትኽእል ኣመና ደስ ምበለኒ። እዚ ክብለካ ከለኹ ግን ዝስምዓኒ ስክፍታ ኣብ ቦትኡ እዩ። ኣብ ርእሰይ ሓደ መዓልቲ ዓቢ ጸሓፋይ ኮይንካ ክርእየካ ክመላለሰኒ ጸኒሑ። ኣጆኻ፣ ብህይወት እንተለኻ ብዙሕ ኢኻ ትርኢ። ኩሉ ነገር ዝስገር እዩ። እንተ ተማሂርናሉ ድማ ኣዝዩ ውጽኢታዊ ህይወት ይህልወና። ኣብ ናጽነት ሰባት ስለ ዝኣምን፣ እዛ ደብዳበ ከተንብበለይ ዝስምዓካ ስክፍታ እንተሎ፣ ከተሐጉሰኒ ኢልካ ንውሽጥኻ ከይተቐይም። ኣብ መንጎ ነቲ ዋና ትካል፣ "ዓምና! ዓምና!" ዝብል ጻውዒት ይምጻዮ እምበር፣ እቲ ዋና ትካል ግን ሓሳቡ ኣብ ካልእ ስለ ዝነበረ ግዲ ይገበረሉን። ሳምራዊ ሓሳባት ኣውሪድዋ ደይቡ ነታ ደብዳበ ከፈታ። ከምዚ ድማ በለ። ኣማንን ሰናይትን ኣብታ ደብዳበ ተራእይዎ። ከንብበሉ ምስ ጀመረ፣ ኣማን ሓወይ፣ ሰኒ ሓብተይ፣ ወዲ ሰብ ኣብ ኣጋጣሚታት ናይ ህይወት እዩ ዝራኸብ። ብኣካሉ ጥራይ ምርኻብ እኹል ስለ ዘይኮነ፣ ኣብ ህይወትና ክንደይ ዓይነት ሰባት ርኢና ኣለና። ግናኸ ዝኽሮምን ናፍቖቶምን የብልናን። ወዲ ሰብ ብልቢ እንተተራኺቡ ግን፣ ሽሕ እኳ ብኣካል እንተተፈላለየ፣ ብመንፈስ ብሓንሳብ እዩ። እዚ ክብለኩም ከለኹ፣ ሎሚ ክገይሽ ምዃነይ ምስ ነብሰይ ተረዳዲኤ ስለ ዝወዳእኩ እየ። ፊት ንፊት ቻው ክብለኩም ዓቕሚ የብለይን። ንስኻትኩም እውን ኣይክትሰዱንን ኢኹም። ግድን ግን ክኸይድ ኣለኒ። እዚ ዝኾነሉ ምኽንያት ዓባይ ሓፍተይ ኣብዚ ከተማ እያ ትነብር። ምስ ወዳእና በሪረ ዝኸድኩሉ ምኽንያት ብመንጎ እቲ ህዝቢ ናባና ገጻ ትመጽእ ምንባራ ስለ ዘስተውዓልኩ እየ። ኣብዚ ምህላወይ ዝፈለጠት መሲለኒ። እንተ ሒዛትኒ ርእይቶ ዝበሃል የብለይን። ንድሕሪት ናብ ናብራ ቀደመይ ክትመልሰኒ እያ። እዚ ድማ ብፍጹም ኣይደለኽዎን። ናብኡ ባዕለይ ኣብ ዝወሰንኩሉ እምበር ተደፊኤ ክምለስ ኣይደልን። ሓንሳብ ሓንሳብ ህይወት ምርጫ ኣይትህበካን እያ። ኣረ ጠቕላላ ምርጫ ኣይትህብን እያ። እታ ሓንቲ ምርጫ ግን ብትብዓትን ንቕሓትን ጥራይ ክንገጥማ ኣለና። ከማኹም ገይሩ ልበይ ዝመልኣለይ ሰብ የብለይን። ምሳኹም ዝሓልፍ ግዜ ትስሕቀሉ፣ ትመሃረሉ፣ ትፋቐረሉ፣ መጻኢ ትጥምተሉ፣ ኮታ ጸጽቡቑ ዘሕልመካን ዘመንየካን እዩ። ኣብ ዕድመይ ኣዝዩ ተዘካሪ ዝኾነ ግዜ ኣሕሊፈ። ከምቲ ዝድለ ተናቢብና። ዓለም ንህጻናት ትኹን በደል ሰብ ዘይረኣየላ ዓለም የርእየና ክንበሃሃል ግዜ ኣይወሰድናን። ናበይ ይኸይድ ምህላወይ ምንጋር ዘድልየኩም ምዃኑ እናፈለጥኩ ግን ክዕቅቦ መሪጸ። ንኹሉ ብቕኑዕ ዓይኒ ከም ትርእይዎ ሙሉእ እምነት ኣለኒ። እዚ ድማ ነዚ ነገራት ክሓብኦ ዘገደደኒ። መቸም ደጊምና ብጽቡቕ ንራኸበሉ ግዜ ሓጺር ክኸውን ተስፋ እገብር። ሓቂ ንምዝራብ ግን ካባኻትኩም ምርሓቕ ዳርጋ ካብ ነብሰይ ምርሓቕ ኮይኑ ክሳብ ዝስምዓኒ ኣብ ልበይ ዓቢ ቦታ ኣለኩም። እቲ ዝተጀመረ መስርሕ ምክፋል ፍልጠት ክትቅጽልዎ እላበወኩም። ከምቲ ዘዕለልናዮ እቲ ዘራኸበና ጎደና ንብዓትን ምስትምሳልን ዘይረኣየሉ ጎደና ክኸውን ኣለዎ። ተወሳኺ ግዜ ኣብ ዝርከበሉ ድማ ብጽምዋ ዝተዋሕጣ ኣዴታት እናኸድኩም ውሉድ ናይ ማህጸን ጥራይ ዘይምዃኑ ብግብሪ ርእይወን። ክሳብ ክትከድዎ ትኽእሉ ንምጉዓዝ ድሕር ኣይትበሉ። ሰብ ሰብ ክስእን የብሉን። ነቶም ሰብ ዝሰኣኑ ሰብ ክንኮኖም ኣለና። ብፍቕሪ፣ ብሰናይ ሓሳብ ሃብታማት ኢና። ንመንገዲ ዝኾኖ ስንቂ እንታይ ክህልዎ ኢሉ ኣይትበሉ። ዝሓለፍናዮ እምበር ዝመጽእ ኣይንፈልጦን ኢና። ግን ከኣ ብንጹህ ልቢ ምስ ንጓዓዝ ንዓና ዝተባህለ ጽቡቕ ነገር ስለ ዝጸንሓና ብፍጹም ኣይንሽገርን። ምሳኹም ዘሕለፍክዎ ግዜ ንባዕሉ ስንቂ እንድዩ። ኣብ ሓሳበይ እናመላለስኩ መመሊሰ እሕበነልኩም ኣለኹ። ሰኑ ሓብተይ፣ እቲ ዝተሸለምናዮ ገንዘብ ነተን ዝዓረቓ ኣደ ነጸላ ከም ዝገዛእክለን ምስ ረኣኹ ስንፍናይ ኣዘኪርክኒ። ምርቓ ናይዘን ክብርቲ ኣደ ኣብ ህይወትና በረኸት ክውስኸልና እዩ። ብናፍቖት ጽባሕ ካብ ንልሎ ብፍቕሪ ሎሚ ክንመውቕ ምኽኣል ጸጋ እዩ። ንኽንነብር መጽለሊ ዘይኮነ ቀዳምነት ዘድልየና ሕጉስ መንፈስ ክህልወና እዩ ዘለዎ። ሰባት ናብ ዓለምና ክመጹ መንገዲ ከይጠፍኦም ኩሉ ግዜ መብራህቲ ንወልዓሎም። ኣማነይ፣ ሰኑ ሓብተይ፣ እዛ ደብዳቤ ንዝህበኩም ሰብ ሓውኹም ግበርዎ። ሕጂ ከየንውሓልኩም፣ ኣብ ሓጺር ግዜ ደጊምና ከም ንራኸብ ግን ነብሰይ ይነግረኒ ኣሎ። ኢሉ ንላዕሊ ገጹ ኣንቃዕረረ። ናይ ሓይለ ኣቦኡ ተማዊቱ ንብዓቱ ተቖጻጸረ። እቲ ዋና ትካል ግን ንብዓት ጸረር ኣበለ። እንታይ ክገብር ከም ዘለዎ ኣብ ሓሳብ ተጸምደ። ክንድዚ ዝኣክል ምልከት ምግላጽ ሓሳባት ካበይ ኣምጺእዎ? ከምዚኦም ዝበሉ ሰባት ሰኣን ዝጓስዮም ተራ ዓይነት ሰባት ኮይኖም ዓቕሞም ናብ ህዝቢ ከየሕለፉ ይጓዓዙ ኣለዉ። ግን ከኣ ክኸውን ኣይግባእን። ንዓና ክሕሸና ሓላፍነት ክንዋጻእ ኣለና። ስለዚ ናይዚ ቆልዓ ሓላፍነት ክወስድ ዘለኒ ኣነ እየ፣ በለ ብውሽጡ። ኣዕሚቑ ድሕሪ ምስትንፋስ ህድእ ኢሉ፣ ኣቦኻ ብህይወት ኣሎ ዶ? ማለተይሲ፣ ወለድኻ ብሓፈሻ ህልዋት ድዮም? ሕጂ እውን ይቕሬታ ግበረለይ። ክሓተካ ስለ ዝደለኹ እምበር፣ ቅቡል እንተዘይኮይኑ ግን ክንሰግሮ ንኽእል ኢና። ሳምራዊ ሕንቕንቕ እናበለ፣ ኣደይ ኣዝያ ጸዋር ሰበይቲ እያ። ከምኣ ዓይነት ኣዴታት ክበዝሓ ንሕብረተሰብ ጠቕሚ እዩ። ጓሂኣ ንምሕባእ ዘይትጽገም፣ ኣብ ሕሉፋ ዘይትነብር፣ ንነገራት ሃዲኣ ትጥምት፣ ኣብ ልዕሊ ዝኾነ ይኹን ሰብ ቂምታ ዘይትሕዝ ኣደይ መግለጺ ይርከባን እዩ። ኣምላኽ እንተፈቒድዎ፣ ሓደ መዓልቲ ኣስናና ኣብቲ ሪኣ ዝሰኣነቶ ናብራ ከተማ ጫሕ ኣቢላ ክትስሕቕ ክሪኣ ኣመና ናፍቖ። ሕጂ ብርግጽ ብሻቕሎት ትሕመስ ኣላ። ብዛዕባ ኩነታተይ ትፈልጦ የለን። ኣደይ ሓጎሰይ ኢላ እያ ትጽውዖ እምበር፣ እዮብ ዝበሃል ቅድሚ ህይወቱ ዝርእየኒ ብሉጽ ሓው ኣለኒ። ሻቕሎታ ክህድእ እኳ ዓቕሚ እንተሓጸሮ፣ ብመጠኑ ግን ከበርትዓ ክእል እዩ ኢለ ግምት። ፍቕሪ ወለድና ዘለኣለማዊ እዩ። ንሃንሰይ ኣይፈልጦን እየ። ኣቦይ ማለተየ። ገና ብቖልዓይ ከለኹ እዩ ካብዛ ዓለም ተፈልዩ። ኣዝዩ ብሩኽን ተፈታውን ሰብ ምንባሩ ግን፣ ዝኾነ ፈላጢኡ ኣብ ልዕለና ብዘርእዮ ሓልዮት ንምርድኡ ይከኣል። ሕልፍ ዝበለ ለውሃት ነይርዎ። ንጽባሕ ዝብል ሰብ ኣይነበረን። እዚ ዓቢ ህያብ እዩ። ዓቕሚ እናሃለዎ፣ ባህጊ ኣደይ ግን ከማልእ ኣይከኣለን። ወላ ይፍለጦ እምበር፣ ምሒር እየ ዘፍቅሮ። ኩሉ ዛንታኡ ክሰምዖ ከለኹ ሓበን ይስምዓኒ። እዚ ክብለካ ግን፣ ኣነ ኣብ ቦታኡ እንተዝነብር፣ ንገለ ካብ ጌጋታቱ ኣይምተጋገኽዎን በሃላይ እየ። ብዝኾነ፣ ሕቶኻ መሊሰልካ ክኸውን ተስፋ እገብር። ኣቦይ ኣብ መንፈሰይ እዩ ዘሎ። ኣደይ ድማ ኣብ ጋህዲ ዓለም፣ ኣብታ ተወሊደ እግሪ ዝተኸልኩላ ገዛና ኣላ። ኣመና ናፊቐያ ኣለኹ። ድሕሪ ምባል፣ ኣብ ኣዒንቱ ሰሪቡ ዝጸንሐ ንብዓት ሰዓሮ። ኣነ እንታይ ክሕግዘካ እኽእል? ሓተተ እቲ ዋና ትካል። ንኽትሕግዘኒ ፍቓደይ ምሕታትካ ብልቢ የቐንየለይ። ፍቓድካ እንተኾይኑ፣ ሓደ ንእሽቶ ግን ከኣ ዓቢ ዕዮ ኣሎ። ኣነን ህይወትን ጽቡቕ ጌርና ኢና ንፋለጥ። ብርግጽ፣ ሓንሳብ ሓንሳብ ተቖጥዓኒ እያ። ህይወት ጥዕምቲ ክንሳ፣ ግልጽቲ ግን ኣይኮነትን። ድሕሪ ደጊም ክትስዕረኒ ከም ዘይትኽእል ተረዳዲእና ኣለና። ስለዚ፣ ኣነ ካባኻ ዝደልዮ ዝለዓለ ሓገዝ፣ ምስ ኣማንን ሰኑ ሓፍተይን ተራኺብካ፣ ደሃይ ናይቶም ምንባር ዘጸገሞም ሰባት ግበር። ብውሕዱ፣ ህይወት ናይ ሓደ ሰብ ናብ ንቡር እንተመሊስካ፣ ንዓይ ዘደስትነኒ ነገር ንሱ እዩ። ግን ብልቢ እየ ዝብለካ፣ ዕድሜኻን ኣተሓሳስባኻን ብሓደ እዩ ዝዓቢ ዘሎ። ንብዙሕ ሰብ እዚ ነገር እዚ ተመዛቢልዎ ኣሎ። ሕጂ ክገድፈካ፣ ካብ ስራሕ ደው ኣቢለካ ኣለኹ። ኣዝየ ዘመስግነካ፣ ኢሉ ክትስእ እናሓሰበ ዘይተጸበዮ ኣወደቖ። እቲ ክደልዮ ባጽዕ ኮለል ክብል ዝቐነየ መሰረት ወደክኡ ህሩግ ኢሉ ኣተዎ። ሳምራዊ ኣብ ዝነበሮ ማይ ኮነ፣ ኣብ ዝኣተዎ ጨነቖ። ብስንባደ ሳምራዊ እቲ ዋና ትካል እውን ሰንበደ። እቲ ገዛ ዕግርግር ኣተዎ። ሳምራዊ ዓው ኢሉ፣ "ኣይምለስን እየ! ኣነ ኣይምለስን እየ!" ምባል ጀመረ። መሰረት ኣብ ዘይሓሰቦ ቦታን ግዜን ነቲ ኮለል ኢሉ ዝቐበጾ ሳምራዊ ስለ ዝረኸበ ፍናን ተሰምዖ። እንታይ ሒዘ ምለስ ኣለኹ ዝብል ስክፍታኡ ተቐንጠጠሉ። እቲ ዋና ትካል ኣብ መንጎኦም ደው ኢሉ ኩነታት ክርዳእ ስለ ዝደለየ ኮፍ ክብሉ ሓተቶም። ሳምራዊ ምዝራብ ስኢኑ ድምጹ ልኽት በለ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሓላፍነት ኣብ ሓዳር፣ ብፍቓዱ ሙሴ። ኣብ ሓዳር እቲ ዝዓበየ ሓላፍነት ክስከም ዘለዎ መን እዩ? ሰብኣይ ዶ ወይስ ሰበይቲ? ካብ ዕለታት ሓደ መዓልቲ፣ ሓደ ሃብታም ሰብኣይ ብፍርያት ቡን ዝፍለጡ ወዶም ከምዚ ኢሉ ሓተቶም፣ "ኣቦይ፣ ሕጂ ዓቕሚ ኣዳም በጺሐ ኣለኹ። እንታይ ኢኻ ትገብረለይ? ተመርዖኒ ዲኻ? ኢሉ ሓተተ እሞ፣ ኣቦኡ ድማ፣ ሓላፍነት ንምሽካም እሞ ድሉው ዲኻ? ብምባል ሕቶ ብሕቶ መለስሉ። እወ፣ ድሉው እየ ኣቦይ። ዝወደይ፣ ንኹሉ ወሳኒ በል ወቕትታት ናይ ቡን እዩ። ከመይ ማለት? ሓሳብካ ኣይተረድኣንን። ዝወደይ፣ ኣነ ካብ ሕጂ ሰዓት ጀሚረ መሬት ናይ ቡን ክኹስኩስ ኣለኒ፣ ጻህያዩ ድማ ክኣልዮ ኣለኒ፣ ማይ ከኣ ከስትዮ ኣለኒ። ስለዚ ንስኻ ድማ ብትዕግስቲ ነቲ ናይ ኣዝመራ ወቕቲ ክትጽበዮ ኣለካ። ብድሕሪኡ ኸ ኣቦ? ብድሕሪኡ ደኣ ነቲ ዝበቖለ ቡን እናለቐምካ ትእክቦ ግዲ። ዋእ፣ ኣታ ኣቦ፣ እቶም ሰራሕተኛታት ኣለዉ እንዶ? እወ፣ ሓቅኻ ዝወደይ። እሞ ንምንታይ ደኣ ኣነ ምስራሕ ኣድልዩ? ርኢኻ ኣለኻ፣ ሓላፍነት ምቁጽጻር ጥራይ ኣይኮነን ዝሓትት። ትሕት ኢልካ ምስቶም ሰራሕተኛታት ምስራሕን እቲ ዓይነት ስራሕ ምፍላጥን ይሓትት እዩ። ብድሕሪኡ ኸ ኣቦ? ብድሕሪኡ ኣዝመራ ዝሃበና እቶት ይረአ እሞ ናተይን ናትካን ዕጫ ይውስኖ። እንታይ ማለትካ እዩ ኣቦ? ብዙሕ ኣታዊ ተረኺብና ንዓኻ ዓቢ ድግስ ክገብረልካ እየ። ከምኡውን ተመሪዕኻ ኣብ ሓደ ዓቢ ሆቴል ክትሕጸን ኢኻ። ብዙሕ ኣታዊ እንተዘይረኺብና ግን ኣይክትምርዖን ኢኻ። ኣነ እውን ንሰበይተይ ፈትሓ ኸውን። በልዎ። ሰብ ዝዘርኦ እዩ ዝዓጽድ። ኣዝመራ ምስ መጸ እቶትካ ዝውስኖ ብመጠን እቲ ዝሰራሕካዮ ዕዮ እዩ። እቲ ዝዘራእካዮ እንተኾስኲስካዮ፣ ተጽሂኻዮ፣ እንተተኸታቲልካዮ ጽቡቕ ኣታዊ ክትረክብ ኢኻ። እንተዘይተኸታቲልካዮ ግን ብኣንጻሩ ኣታዊ ዘይብልካ ትተርፍ። ዝበዝሕ ሰብ ኣብ ሓዳሩ ሕጉስ ህይወት ክመርሕ ይደሊ። ነገር ግን ሓዳርካ ልክዕ ከምቲ ተኽሊ ትኹስኩሶ ዶ? እንተዘይኮስኲስካዮ ፍረ ኣይክተፍርን ኢኻ። ኣብ ሓዳርካ እውን ሕጉስ ህይወት ክትመርሕ ኣይትኽእልን። ናይ ሓዳር ሓጎስ ስቕ ኢሉ ኣይክተለካን እዩ። እኹል ገንዘብ ንበዓልቲ ቤትካ ስለ ዝቐረብካላ፣ ሓዳረይ ብግቡእ እመርሕ ኣለኹ ዝብል ርድኢት ክህልወካ የብሉን። ናይ በዓልቲ ቤትካ ድኻም ክትርዳእ ኣለካ። ከምቲ እቲ ወዲ ነቦኡ ሰራሕተኛታት ኣለዉ እንዶ ዝበሎ፣ ንስኻ ኸኣ ኣብ ሓዳርካ ሰበይተይ ኣላትኒ እንዶ ምባል ጥራይ ዘይኮነ፣ ናይ ቤትካ ሃጓፋት ተዓዚብካ ምምላእ እዩ ኣገዳሲ። ከምኡውን ፍቕርኻ ብማዕረ ምልግጋስ ተደላይ ባእታ እዩ። እታ ጓል ኣንስተይቲ እውን ክትእዘዝን ናይ በዓል ቤታ ድኻም ክትርዳእን ኣለዋ። ኣብ ሓዳር ሓላፍነት ናይ ሰብኣይን ሰበይትን ግደ ምዃኑ ኣይንስሕቶን ኢና። የግዳስ እቲ ዝለዓለ ሓላፍነት ዘለዎ እቲ ሰብኣይ እዩ። ምኽንያቱ ሰብኣይ ርእሲ ሰበይቲ ስለ ዝኾነ፣ ኩሉ ግዜ ቀዳማይ ሚኒስተር ናይ ቤቶም እቲ ሰብኣይ እዩ። ሄዋንን ኣዳምን ትእዛዝ ኣምላኽ ጥሒሶም ምስ ሰሓቱ፣ ኣዳም እዩ ተሓታቲ ዝነበረ። ስለዚ ሓሳበይ ንምጥቕላል፣ እቲ ሰብኣይ ርእሲ ክኸውን ከሎ፣ እታ ጓል ኣንስተይቲ ድማ ክሳድ እያ እሞ፣ እቲ ክንገብሮ ዝግብኣና እናተግበርና ሓዳርና ንምራሕ። ሰሰናዩ። ኣምላኽ ሓዳርኩም ይባርኽ። ጸሓፊ ፊቄ ቺሞኒ። هذه إذاعة إرنا. هنا إذاعة إرنا الدولية. ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።